ኣብ ናይ ሎማዓንቲ መደብና ኣርቲስት ምዕባለ ዝገበሩ ማለት እዩ። ካብ ናይ ቀደሞም ስጋብ ሕጂ እቲ ምዕባለ ዝገበሩ ማለት እዩ። ኣብ ነብሶም ድዩ፣ ኣብቲ ናቶም ኣርቲስት ድዩ፣ ኣብቲ ናቶም ካሪየር ናይ ፊልም ወይ ከዓ ሙዚቃ መግበሪ ማለት እዩ። ኣብ ናቶም ካሪየር ወይ ኣብ ዝኾነ ላይፍ ማለት እዩ ምዕባለ ዝገበሩ ኢና ሎማዓንቲ ክንርኢ ማለት እዩ። ናይ ሎማዓንቲ ሒዘልኩም መፅእ ዘለኹ ሰለስተ ሰባት ንሰን ከዓ ኣዋልድ ማለት እዩ። ኣድያም፣ ኤደን ከሰተ፣ እንደገና ከዓ ሳባ ዓንደማርያም ኢና ማለት እዩ ሒዝናልኩም መፂና ዘለና። ንኽንረኣዮም ከመይ ማዕቢሎም፣ ከመይ ብሻሎ እቲ ሬቨሉሽን ናቶም ማለት እዩ፣ ከመይ ማዕቢሎም ብሓባር ክንሪኦም ኢና ማለት እዩ። And yeah፣ ንኺድ ናብታ ቪድዮ። ላይክ ተዘይገበርኩም ትጸሉኒ ኢኹም። እዚኣ ፍሬንድሊ ቻነልስ ላይክ ዘይገበርካ ስለምንታይ? ላይክ ግበር ወይ ግበሪ። ከመይ ኣለኹም ሽኮርናታት ዝኾንኩም ህዝቢ? Welcome back to my channel፣ ሪሜይ ሪያክት ባህላ ቻነል እዚኣ ማለት እዩ። ሓድሽ ድማ ተኾንኩም ፕሊስ ነዛ ሳብስክራይብ ጥዑይ ገይርኩም ርገጽዋ ኢኹም፣ ላይክ ግበሩ ማለት እዩ። ከምዚ እንድሕር ደስ ዝብለኩም እንተኾይኑ welcome to the family ማለት እዩ ክብለኩም ደሊ። And yeah፣ ናይ ሎማዓንቲ ከም ዝበልኩኹም እዚ ማለት እዩ ኣብ ሙዚቃ ከዓ ትፈልጥዎ ኢኹም። ኣብዛ ቻነል እዚኣ እንድሕር ነዊሕ ተገይርኩም ሙዚቃ ከም ፋሚሊ፣ ኣብ ሽግርና፣ ኣብ ጸገምና፣ ኣብ ሓጎስና ሙዚቃ እዩ ከም ፋሚሊ ዝገብረና ማለት እዩ። So ንኺድ ናብታ ቪድዮ ሕጂ ንርኣያ ግዜና ከይሰረቕና። ቅሰን ቀሲንካ ንበር፣ የለን የለን ዘይስገር፣ ጽሑፍካ ንዘይቅየር፣ ብጭንቂ ናይትወጠር። ሮማዕ ሮማዕ ሮማዕ። ቅሰን ቀሲንካ ንበር። 2012 ኣድያም ስብሃቱ። ምርዖ ከላ እዩ። ዋው። ኦኬ። መብዛሕትኡ ግን ናሆም እዩ ደሪፉ ወይ ከዓ ቪድዮ ክሊፕ ገይሩላ። መን ይጥዕሞ ዓዲ ጓና ምኣደልዎ። Oh yeah. ኣነ ሽኮር ንስኺ ቡን ጨለ ንኹን። ቦኒታ ደሪፋ። ኣነ ሽኮር ንስኺ ቡን። ሰላም ይርቀኛል ምሽብርቱ፣ ወንዝ አሻጋሪ ወስዶ ከቤቱ፣ አስተሳሰረን ልክ እንደ ጥንቶ። አሁን ከአሁን እንተሓሰብካዮኸ ምን ኣሎ ዝደል? ተመኒ የሕዋት፣ ተመኒ ኣመና። ኦኬ። እዚ ገለ ዓይነት ቪድዮ። ትኒ ኣይደሊኒ በቃ ካብ ነብሰይ ክኹብልል፣ ተፋኒኪ ከለኹ ብሰናይ ንኹሉ ክኢለ፣ ብፈጣሪ በጃኺ ውፅለይ ልበይ ታይ ገበረ። እዚ ገለ ዓይነት ቪድዮ። ውፅለይ ለይ ኣነ እሞ። ኤደን ከሰተ። ኤደን ከመይ ኤደን ከሰተ። ከመይ ኣሎ ምድላዋት? ተዳሊኻ መጺኻ ኣለኻ? ክዕወት እየ ትብለ ዲኻ? እመነኒ ደንጒኻኒ። እቲ ገለ ዓይነት እንታይ እዩ፣ እቲ ናቶም ካሪየር ክጅምሩ ከለዉ ወላ ገለ መለ ይነግረካ እንድዩ። ሕጂ ኣብ ቪድዮ ክሊፕ ሕጂ ኣድያም ኣብ ኩሉ ነይራ፣ ኣብ ናይ ኢትዮጵያ ነይራ፣ ኣብ ናይ ትግራይ ነይራ፣ ኣብ ምጭ ኣለዉ ኩሉ ፈቲናቶ እዩ፣ እቲ ከመይ ከም ዝኸይድ ገለ መለ ማለት እዩ። ንሱ ኢኻ እቲ ገለ ዓይነት ዝብሎ ኣነ ማለት እዩ። So ጥራሕ ኣብ ፊልም ምግባር ዘይኮነስ ኣብቲ ናይ ቪድዮ ክሊፕ ናይ ሙዚቃ እውን ኣብኡ ብዙሕ ናብ ካልእ ምሻሎ ደረጃሲ በፂሓያ ማለት እዩ። እሱስ ገለ ዓይነት ክትሪኦ ማለት እዩ። ብጣዕሚ ገለ ዓይነት። So ብዋኻ ካብዚ ናብዚ፣ I mean, come on, man። እዚ ሲ እቲ ምዕባለት ናይቲ፣ you know፣ እቲ ሰክሰስ እውን ትሪኦ ኢኻ ማለት እዩ። So yeah፣ ብጣዕሚ ገለ ዓይነት። ምጽባይካ ይኣኽለኒ። 2012። ጉራማይለ ንገዛ። ፈትየክና ትበለኒ፣ ኦኬ። Oh my God። ሓስበኒ ኮንኩ ፍለጠኒ ዋይ ፍለጠኒ። እዚኣ ገለ ዓይነት ደርፊ እያ በእውነት። 2015። ስታይል ኣለዋ። ቅንዕ ኢልካ ፍቕሪ ክንዲ ትቦ፣ ስለምንታይ ትብል ገቦ ገቦ? ቅንዕ ኢልካ ለካ ለካ ኣለኒ፣ ለካ ኣለኒ፣ ፍቕሪ ለካ ለካ ኣለኒ፣ ለካ ኣለኒ። ኣብዚ ርእ ክዳን ምሻሎ ክዳን ክትለዋወጥ ጀሚራ። ከምዚ ስታይል ዓይነት፣ ከምዚ ፋሽን ዓይነት። እዚኣ ግን ዓይነት። ያ፣ እዚኣ እውን። ሜካፕ ግን ለዊጥዎም። ንባዕላ፣ ባዕላ፣ ባዕላ፣ ንባዕላ። እሞ ርእሱ ደለ፣ ዳለ፣ ልበይ ከም ዝናለ፣ መኸመይለ፣ ሕፎኻ ተመኔ፣ እንዳለ። ብሆ፣ ብሆ፣ ጨኑ ስዋየ፣ ካብ መገዲ ዝምለስ ጋሻየ። ሓደ ኣጋጣሚ ብቆላሕታ ዓይኒ ዋው፣ ሰባ እንደ ማርያም። ኦኬ። ተሸሚዩ ይሰራሰር ኣሎ ማዕበል ሓጎስ ካብ ልበይ ዕሰል በል ንጉስ። ኣለኹዋ በሎ ሓላለይ በጃኻ። Oh my God. ኣባርሮ እንዶ በቲ ሕጂ ክትሪኣን ረይዋ እሞ፣ ሕጂ ክትሪኣ ንግና ሎሚ ዘላቶ እቲ ምሻሎ፣ ቴንክ፣ ብጣዕሚ ዲፍረንት እያ ኣብዚ ትመስል። ሓላል ፍጥረት ኔርካ ከመዳነው ውላዳ ብልባ ድያ ዓሚማ ንምሁርና ሃብታም 2015 እዩ ዝኽሉ። ዋላ ኣፍቂራ ዘይጠቕማ ኢሎም ዘውዩለይ ተጸሊላ ምሕረት የውርደላ ዘይፈለጡ። Oh my God. ዋላ ደሊኒ ከሎ ኣይ፣ ኣይ፣ ሕጂ ሕራይ ዘይብሎ። ሓለለ ልበይ፣ ሓለለ ልበይ፣ ሓለለ ልበይ፣ ዘለለ፣ ዘለለ ልበይ። ኣሕሚካኒ ትም እንደ ዝብል እናጠብጠብካኒ፣ ሱቕ ኢለ እንደ ዝነብር እናተፈለጠኒ፣ ሱቕ ኢለ እንደ ዝነብር እናተፈለጠኒ። ጎበዝ ወዲ፣ ጎበዝ ናይ በረኻ፣ ኣይትኾሪ ብኣይ ብፍቕርኻ፣ ፍቕረይ ናተይ ልበይ ድዛ። መብዛሕትኦም እተን ኣዋልድ ናይ ሙዚቃ ማለት እዩ ፋሽን ክገብራ ጀሚራ ኣብ 2018፣ 19፣ ዋላ ናይ ኤደን ዋላ ከምኡ ምሻሎ ፋሽን ኣብቲ ኣከዳድና ማማልሳ ፋሽን ገለ መለሲ ኣብኡ እዮም ሞር ክግደስሉ ጀሚሮም። So, I don't know why ኣብኡ ግዜ ግን እንደይ ምናልባት ኣብቲ ናይ ኤርትራ ኦርጋናይዜሽን ናይ ፋሽን ኣብኡ ኣያ ንሓደራኻ፣ ኣየ ሕማቕ ሓደራኻ እንዶ። ከመይ ደመ ደስኹ ከበሮ ሓምሓም ኣነ፣ ዙርያይ ምስ ከበብካዮ ኣብዛ ጎንኻ ኮይነ። ዋንያ ክጭቀን ይፈቱ፣ ሸነኽ ክብል ግደፎ ናቱ። እንኳዕ እምበር ብኣኻ መፅረ፣ ኣብዚ ካልእ ከይዳ ንስ በቃ ቆሪፀ። ሸነኽ፣ ሸነኽ፣ ሸነኽ። ከም ድላይ ክብኹኒ መዓረየ። ልበይ ንዓኻ እምበር ታየኒ። እስካ ሕጂ ድላይ ክኣትቲ ሓሪረ። ረኺበይ ሰኣንኩ ንቑረይ። ጓል መንድየ፣ ጓል መንድየ፣ ጓል ተጋዳሊ ተቓላሲ። ዋዛ ዋዛ ከምዛ ዋዛ፣ ከምዛ ዋዛ፣ ለሚደካ ከምዛ ዋዛ፣ እዛ ልበይ ናታ ሒዛ። ቀጨነይ ምሳኻ ኢላ ልበይ ምሒላ። ብዙሓት ደርፊ ዘይበኣኻ ወል ኣብዚ ኣለኩም ማለት እዩ። እዚ እንታይ ትብሉ ንስኹም? ከምዚኣ እንድሕር ኬፍ ትበኩም፣ ደስ ብለኩም እንተኾይኑ፣ ኢንጆይ ትገብሩ ተኾንኩም፣ እዛ ላይክ እዚኣ ኣይትረስዕዋ ኢኹም። ኣይትረስዕዋ ኢኹም። ከምዚታት ከ ሞር ክነምጻልኩም ንኽእል ኢና ማለት እዩ። So, yeah፣ ግን ክትሪኦ እቲ ፋን እዩ፣ ክትሪኦ ክምዕብሉ ከለዉ ገለመለ፣ ብፍላይ ኣብቲ ገጾም ድዩ፣ ኣብቲ ክሳዮም ገለመለ ምሻሎ፣ ፋን ኢኻ ክትሪኦ ማለት ናይ ቀደሞም ናይ ሎምን ሕጂ ሲ ምሻሎ፣ ሽዑ ግዜ እንተተሓቲትካዮም ኣብዚ ደረጃ ክትበጽሕ ኢኻ እንተኢልካዮም ሲ ኣይ ምስ ዓወቕካ ነይሮም። You know፣ ግን በጺሖም ብናቶም ወርክ፣ ብናቶም ክሳይ፣ እቲ ስክሰስ ኮንሲስተንትሊ ምግባር፣ ኩሉ ግዜ ምግባር፣ ምሻሎ ዓቕሊ እናገበርካ ኣብ መወዳእታ እቲ ናትካ ፍረ ጻማኻ ትወስዶ ኢኻ። So እዚ እውን ንእሽተይ ናትኩም ንዓኹም ማዕዳ እዩ ወይ ንዓይ እውን ዋላ ማለት እዩ። You know፣ ኩሉ ግዜ እንድሕር ትገብር ተኾንካ ብዘይ ዕረፍቲ ብዘይ ምቑራጽ ማለት እዩ፣ እቲ ንስኻ ትኣምኖ ተብሎ ኩሉ ግዜ ክሰርሓልካ እዩ ኣብ መወዳእታ። So yeah፣ ብጣዕሚ ገለ ዓይነት ክትሪኦ ግን yeah፣ please man፣ ሳብስክራይብ ግበሩ ነዛ ፋሚሊ እዚኣ ኤንጆይ ክትገብሩ ተኾንኩም ማለት እዩ። ከምዚታት ደስ ዝብለኩም እንተኾይኑ ከዓ ካልኣይ ግዜ ላይክ ግበርዋ ኢኹም። ግን yeah፣ ናይ ሎማዓንቲ መደበይ እዚኣ ነይራ ማለት እዩ። Thank you so much ኩለኩም ደሊኒ ዝረኣኹምኒ and see you next time። ላይክ ተዘይገበርኩም ትጸሉኒ ኢኹም። እዚኣ ፍሬንድሊ ቻነልስ ላይክ ዘይገበርካ ስለምንታይ? ላይክ ግበር ወይ ግበሪ።